ዝግባአና ከም እግዚአብሔር ይዝብል صباح እግዚአብሔር እናራአኻ ነብር ሎሚ ብእምነት ንበር صباح ንዕረፍቲ ንክተስተማቕር ሎሚ ፀዓር صباح ብዓብ ሓጎስ ክትነብር ሎሚ ኣብ ኩዕዝኻ ውኸን صباح ውግእ ምስ መናፍስቲ ከይትሰዓር ሎሚ ቃል ኣምላኽ ዕተር صباح ብሂወት ክትቅፅል ሎሚ መዓልቲ ምድሓንካ እሞ ምድሓንካ ምዃና ፍለጥ صباح ብዓወት ክትሓልፍ ሎሚ بعين ልቦና ተምታ صباح بتصبق ክትዝገር ሎሚ ብሰናይ ክብሪ ተመላለስ صباح እንታይ ከም እትኸውን ሎሚ ኣይትጨነቕ صباح ሃብትኻ ከይብተን ሎሚ ብገንዘብካ ኣይትተዓበይ صباح ተስፋ ክትወልድ ስለ ትኽእል ሎሚ ብጭንቀት ኣይትተሓለል صباح መጻኢኻ ከይትፅልምት ሎሚ ኣብ ውሳኔኻ ዳግምት ግበር صباح ብሓጢኣት ከይትግዛእ ሎሚ ብሓጎስ ንስሓ ተሓፀብ صباح ንዘረባኻ ፀብጻብ ስለ እትገብረሉ ሎሚ ልሳንካ ምፍታእ ተመሃር صباح ዛንታኻ ክቕየር ሎሚ ብመንፈሳዊ ህይወት ተመላለስ ስለዚ ሎሚ ከም ሓንቲ ናይ መወዳእታ ግዜኻ ጌርካ ብሓጎስ ጥንቃቐን ኣሕልፋ ምክንያቱ ብዛዕባ ናብራ ጽባሕ ትፈልጦ ነገር ስለዘይ ስለዚ ንዕቤትካ ተዘክር መዓልታዊ ብጸሎት ናብ ኣምላኽ ኬድ ዮሐንስ 15:7 መዓልታዊ ቃል ኣምላኽ አንብብ ግብረ ሐዋርያት 17:11 ንኣምላኽ ዘርግማኑ ተኣዘዝ ዮሐንስ 14:11 ብህይወትካን ብቓላትካን ክርስቶስ መስክር ማቴዎስ 4:19 ኣብ ነፍሲ ወከፍ ጉዕዞ ህይወትካ ኣብ ኣምላኽ ተወከል ቀዳማይ ጴጥሮስ 5:7 መንፈስ ቅዱስ መዓልታዊ ህይወትካ ክቆጻጸረካን بحيل كمسكركان أفكره غلاطيا 5:16 برهواريات حالة سدي حواتي انت ربنا نعفيتو بعدنا